أبنو زوبا جيندا أبو سناسن كند مسمر أسمرا باطع تحتيرو زنبري أقلقلوت تمرتي نمسفح بستخايدة سعري كترابيات تمرتي أبز حالة عسران سلستن ناينات سنة عمتات ناي 400 إيتاويت عبيت بممزقاب كاب 10 سلستن أب 50 عدن كم زبله حلافي بيت صحفة منيستر تمرتي أبتنو زوبا ممر صالح أحمد محمد قليتهم نيرينا بزهابو حبريتا ممر صالح أبتنو زوبا قدمنا سنة شمونت ناي مباتا سلسته مأكلاين كلتا كلاين درجة بيات تمرتي تراي من بارن دحرنا صنت بستخايدو فرغن 12 مواله ህፃናት 23 ናይ መባእታ 13 ማእከላይን 3 ከላይን ደረጃ ከም ዝበጽሕ ብምሕባር እዚ ኣብ ዕቤት ተሳትፎ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዕቤት ከም ዘምጽእ ኣብሪሆም ነቶም ብዝተፈላለየ ምኽንያት ኣብ ግቡዕ ዕድሜኦም ዕድል መሰረታዊ ትምህርቲ ዘይረኸቡ ቆልዑ ከም ዘርክቡ ንምግባር ብዝወፀ መደብ ኣብ ከባቢታት ሸባሕ መትከል ኣብየትን ዓዲ ሹማን ኣብያተ ትምህርቲ ተኸፊተናሎም ይመሃሩ ከም ዘለው ዝሓበረ መምህር ሳልሕ أبز عامة زي أب كتما جيندا أكلتنا يمبات أبيات تمرتي كهن زعم دب كم زلوا بتوسخي أرديهم مرعى تحت حدمة رحكة أبيات تمرتي مغيار بوتا حمامن كلا محبرة وتسجماتن كاب كند مغنياتات مقرات تمهرو بحفشة دكان سيد ما بفلاي مخانو بمملكة نمدب متفاهم هاي بنات 14 نقطات انت تغفتا اتمدب كم تزدله كم زي سقومه تقليصهم كاب 15 كتماتات إيطاليا زمتصو أكايد تأكلات إيرتراوين ودابيتات أب إيطاليا ب 25 ميازيا أب كتما تورينو منفقاوي قمقاماوي سرح بمكياد نزبلت ساد مع سرح حدش مدبات حنتيصم أمباسادر إيرترا بإيطاليا توف ساحتين بيتروس نواناوي كنتات هاجرنا ملكيتو نتساتفتيا بزهابو مبرهيم منقست إيرترا تساقامات تزبين مقلالن محبراو فتحين مرقاتن نلمعات كم قدامنتاتو سريعو سفحت مدبات يسلاسل كم زلو تريسوم نيرتران متصلامن نمدخمان بصلاتن تصباتن ببوانو زكايد شرحتات بحيال مخته وشتن وصان زركب حزبن منغستن عرقاني وص يفشلن كم زلو غليصوم زتلمو هاغراوين مدبات بزيت امرتن وحدتن حزبي كعوتو سلازيكلو ኤርትራዊን ውዳቤታት ብዝለዓለ ክሕይልን ክድልድለን ከም ዝግባእ ዘዘኻኽረ ኣምባሳደር ፍስሓቴን ምንቃሕን ሙዳብን ህዝቢ ልዕሉ ኣተኩረት ዋሂቡ ክስርሓሉ ተላብዮም ተሳተፍቲ ሃገራዊ ውዳቤታት ኣብ ዘውረቦ ጸብጻብ ድሕዘ ካይድ ወዘተን ክትዕን ኣብ 2016 ኣብ ኢጣልያ ዝካየድ መበል 12 ዋዕላ መንእሰያት ትግደፍ ንምዕዋት ኩለንተን ውዳቤታት ተዋሂደን ብዛዕባ ዝሰርሓሉ ኩነታት ተመያይጦም ሓላፊት መንእሰያት ትግደፍ ጨንፈር ኢጣልያ መንእሰይ ራሄል ስዩም ንኣመሳረርታን ገስጋስን ምንቅስቓስ መንእሰያት ትግደፍ ከምውን ኣብ ጀርመን ዝተኻየደ መበል 11 ዋዕላ ናይቲ ምንቅስቓስን ውፅኢቱን ዝምልከት መብርሂ ድሕሪ ምሃብ ሓደስቲ መንእሰያት ምውዳብ ምትሕብባር ኩለን ውዳቤታትን ወለድን ወሳኒ ምዃኑ ኣነፂራ ብዘይካዚ ሓላፊ ህዝባውን ከምውን ጉዳያት ኣብ ኢጣልያ ኣቶ ግርማይ ሃብተ ሚካኤል ናይ ዝመፅእ 6 ወርሒ መደብ ስራሕ ከቕርብ እንከሎ ቆንስል ኤርትራ ኣብ ሚላኖ ኣቶ ርእሶም ገብረ ገርግስ ድማ ንንጥፈታትን ውዳቤታትን ዝሐይል ተመክሮታትን ዝህብትን መብርሂ ከም ዝሃበ ካብቲ ቦታ ዝበፅሐና ሓበሬታ ኣመልኪቶም ኣብ መዛዘሚ ናይቲ ኣኼባ ተሳተፍቲ ስርዓት ወያነ ካብቲ ጎቢጡ ሒዝዎ ዘሎ ሉኣላዊ መሬት ክወፅእን ኣብ ልዕሊ ኤርትራ ዝተበየነ ዘይፍትሓውን ዘይሕጋውን እገዳታት ብዘይ ቅድመ ኩነት ክለዓልን ኣህጉራዊ ማሕበረሰብ ሓላፍነቱ ከልዕል ብምፅዋዕ ከም ወትሩ ኣብ ጎኒ ህዝቦምን መንግስቶምን ከም ዘለው ኣረጋጊፆም ንምርባሕ ጣንጡ ምቹእ ዝኾነ ክሊማ ኣብ ዝውንን ከባቢታት እንዳገርግስ ንዞባ ዓዲ ኋላ ተሪሕ ማምዓሶ ንምክልኻል ክካየድ ፀንሐት ፃዕሪ ጽቡቕ ውፅኢት ይርከቦ ከም ዘሎ ኣብ ጨንፈር ሚኒስትር ጥዕና ዞባ ደቡብ ሓላፊት ኣሃዱ ሓበሬታን ጎስጓስን ሲስተር በለጠሽ ገብረኣብ ገሊፃ ብ25 ሚያዝያ ብዛዕባ ሕማም ዓሶ ኣብ ዝሃበቶ ኣስተምህራዊ ጎስጋስ ሲስተር በለጠሽ ምስ ኣብ ዓመተ 2008 ዝነበረ ኩነታት ክነጻጽር እንከሎ ሕማም ዓሶ ኣብቲ ከባቢ ብልዕሊ 85 ሚእታዊት ብሰንኩ ዝስዕብ ዝነበረ መጠን ሞት ድማ ብ9 ሚእታዊት ከም ዝነከየ ኣብሪሃም ሕማም ዓሶ ዘስዕቦ ማሕበረ ቁጠባዊ ሃስያ ብምግንዛብ ብሃገር ደረጃ ብዝተወደበ መልክዕ ንምቁፃር ፃዕርሳት ይካየድ ምህላው ጠቂሳ ተርእየታት ሕማም ንምጥፋእ ህዝቢ ጣንጡ ዝረባሓሉ ዕቋር ማያት ከጥፍን መድሃኒት ዝተሰበነ ናሙስያ ክጥቀምን ከምኡውን ብሰብ ሞያን ዝውሃብ ሓበሬታ ኣብ ግብሪ ከውዕል ኣዘኻኺራ ብሰንኪ ድሩጥ ኣፍልጦ ጉኑን ዝነበረ ሕማም ዓሶን ዘስዕቦ ሞትን ኣብዚ እዋን እዚ ኣዝዩ ከም ዘንቆልቀለ ዝሓበሩ ነበርቲ እንዳገርግስ በብግዚኡ ዝካየድ ዘሎ ጎስጓሳትን ኣስተምህሮታትን ንቕሓቶም ብምብራኽ ኣብ ምክልኻል እቲ ሕማም ዝሓሸ ምንቅስቓሳት የካይዱ ምህላዎም ኣብሪሆም ኣብ ንዞባ ዓዲ ኋላ ሓላፊት ማሕበራዊ ኣገልግሎት ወይዘሮ ትርሓስ ፍቓዱ ብወገና ከባቢኻ ብፅሬት መሓዝ ዝበለፀ ኣገባብ ምክልኻል እቲ ሕማም ከም ዝኾነ ብምግላጽ ህዝቢ ብዝተወደበ መልክዑ ከባቢያዊ ፅሬት ከዘውትር ተላብያ ተማሃሮ ጎን ጎን እቲ ኣካዳሚያዊ ትምህርቶም ዝምባልኦምን ተውህቦምን ክፍትሹን ከማዕብሉን ከምኡውን
ببهلن كبرتاتن ሕብረተሰቦም ንኽስኮሱ ብዝካየድ ዘሎ ጻዕሪ ኣብ ንእስ ዞባ ደቀ ምሓረ ሰንዓፈን ጊንዳዕን ባህላውን ስፖርታውን ከምውን ውጽኢት ምህዞ ዘጠቓለለ ቅነ ተምሃሮ ተኻይዱ ኣብ ንእስ ዞባ ሰንዓፈ ምምሕዳር ከባቢ ጎሎ ብ26 ሚያዝያ ኣብ ዝተኻየደ መዛዘሚ ስነ ስርዓት ሓላፊ ስፖርት ባህልን ጥዕናን ኣብያተ ትምህርቲ ንእስ ዞባ መምህር ሙሴ ግርማጼን እቲ ቀነ ብቐንዱ ብቑዕን ተወዳዳሪ መንእሰይ ብምህናጽ መጻኢ ሃገር ንምውሓዝ ዝዓለመ ምዃኑ ጠቒሱ ሕብረተሰብን ካልኦት ኣካላት መንግስትን ንምድንፍዑ ክጽዕሩ ተላብዩ መንእሰያት ቀለስትን ፈታሕትን ብድሆታትን እዮም ኣብ ትሕቲ ዝብል ቴማ ቤት ትምህርቲ ስነ ኪነት ደንቦስኮ ኣብ ዝተኻየደ መዛዘሚ ስነ ስርዓት ቅነ ተምሃሮ ንእስ ዞባ ደቀ ምሓረ ድማ ሓላፊ ሃማማቴ ኣብቲ ንእስ ዞባ ኣብ ዘስምዖ ቃል እቲ ቅነ ንዕላማታት ማሕበር ዘገልግል ብምዃኑ ልዑል ቆላሕታ ከም ዝወሃቦ ኣብሪሆም ብ26 ሚያዝያ ዝተዛዘመ ስፖርታዊ ቅነ ኣብያተ ትምህርቲ ንእስ ዞባ ጊንዳዕ እውን ብቐንዱ ኣብ ናይ መባእታን ማእከላይን ደረጃ ዘተኮረ ኮይኑ ምስ ፌደሬሽን ኩዕሶ እግሪ ንእስ ዞባ ጊንዳዕ ብምውሃድ ዝተወደበ እዩ ነይሩ ኣብ ቤት ጽሕፈት ሚኒስትሪ ትምህርቲ ንእስ ዞባ ጊንዳዕ ወሃዲ ባህሊ ስፖርትን ጥዕናን መምህር ከሰተ ገብረ ሚካኤል እቲ ቅነ ድሌትን ብቑዓትን ተምሃሮ ኣብ ስፖርት ኣብ ምብራኽን ተመክሮታት ኣብ ምልዋጥን ደረኽ ተራ ይፃወት ከም ዘሎ ጠቒሱ እዚ ብ50 መምህራንን 4 ድያኑ ፌደሬሽን ንእስ ዞባ ጊንዳዕን ዝተኣለየ ስፖርታዊ ቅነ ተምሃሮ ንቅድሚት ንኽስጉም ዝምባለን ኣፍልጦን ስፖርት ዘለዎም መምህራን ክምደቡ ከምኡውን ናይ ፋይናንስን ዕጥቅን ሕፅረታት ፍታሕ ክናደየሉ ኣተሓሳሲቦም ዜና ውሽጢ ሃገር እዚ ክትከታተሎ ዝፅናሕኩም ነይሩ ዝኽበርኩም ተዓዘብትና ንዜና ሃገራት ወፃኢ ድሕሪ ዛ ሓፃር መሰጋገሪት ክምለሰኩም እየ ኣይተረቑ